ሰላም ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልትና፣ ከመይ ቀኒኹም? ናይ ሎሚ ትሕዝቶና ናብ ጅግንነት ናይ ክልተ ካብ ቀዳሞት ዋርሳያት ኣባላት ሃገራዊ ኣገልግሎት ከተኩር እዩ። እዘን ክልተ ሓደ ዓይነት ስም ዘለወን ዋዕሮታት ኣብ ግዜ ራህዋ ኣብ ልምዓት ሃገር፣ ኣብ ግዜ ውግኣት ምምካት ወራራት ወያነ ድማ ኣብ ግንባራት ብሓንሳብ ዝረጋረጋ ዝነበራ ኮይነን፣ ሕጂ ድማ ኣብዚ ርሁው እዋን ብሓባር ሰላማዊ ህይወተን ዝመርሓ ዘለዋን እየን። ክልቲኣተን ሞኽሲ ስለ ዝኾና፣ ሕድሕደን ይኹና ካልኦት ብስም ኣቦታተን እዮም ዝጽውዕወን። ጓል ርእሶምን ጓል ክንፈን ብምብህሃል ይጸዋውዓ። ብጾተን እውን ብኸምኡ እዮም ዝፈልጥወን። ናይዘን ክልተ ዋዕሮታት ዛንታ ቃልሲ ኣብ ምምካት ወራራትን ምስኣተን ዝነበሩ ሓርበኛታት ኣብ እዋን ኲናት ብሓባር ዘርእይዎ ዝነበሩ ናይ መኸተ እዋን ከዘንትዎ እንከለዋ፣ ምስሊ ወራራት ወያነን ካልእን እንታይ ይመስል ከም ዝነበረ ዘንጸባርቕ እዩ። ብዙሕ ተንካፊ ሓቀኛ ታሪኻዊ ዛንታ ስለ ዘለዎን ድማ ክሳብ መወዳእታ ክትከታተሉና ብኽብሪ ንዕድመኩም። ሰናይ ምክትታል። እተን መጓዕዝቲ። ብዓብደልቃድር ኣሕመድ። መደበር ታዕሊም ሳዋ ኣብ ራብዓይ ዙርያ ሃገራዊ ኣገልግሎት ዘራኸበተን ሞኽስን መሓዙትን እየን። ክልቲኣተን ኣስማተን ሰናይት እዩ። እታ ሓንቲ ንመሓዛኣ ጓል ርእሶም ኢላ ክትደሃያ እንከላ፣ ንሳ እውን ጓል ክንፈ ብምባል ክትጽውዓ እዩ ዝብርሃ። ቁመተን ተመሳሰልቲ፣ ሕብረን ከደሮት እየን ክልቲኤን። እተን መጓዕዝቲ ኣብዚ እዋን እዚ ውልቃዊ ህይወተን ገዚእወን ድሕሪ ነዊሕ ዓመታት ኣብ ገለ ኣጋጣሚ ምስ ዝራኸባ፣ ነቲ ኣብ ውዑይን ዝሑልን ኣብ ሰላምን ኲናትን ዘሕለፍኦ እዋናት ፈተነ እናዘከራ፣ ንማህደር ዝኽርታተን ክፍትሻ ጸሓይ እያ እትዓርበን። ሓደ መዓልቲ ግን ኣብ ክንዲ ብደወን መዓልቲ ፈልየን ኮፍ ኢለን ሻሂ እናሰተያ ከዕልላ ተቋጸራ እሞ፣ እቲ ከም ዝራኸባ ብወዝቢ ዝፈለጠ ብቐረባ ዝፈልጠን ጸሓፊ ኣብቲ መዓልቲ ቆጸረአን ተረኺቡ፣ ንዛንታ ጉዕዘአን ከምኡውን ዛንታ ምሕዝነት ክልቲኤን ሰሚዑ ክስንድ ዕድል ረኸበ። እዘን ደቂ ራብዓይ ዙርያ ሃገራዊ ኣገልግሎት ዝኾና መሓዙት፣ ጓል ክንፈ ኣብ ሓዝሓዝ፣ ጓል ርእሶም ድማ ኣብ እምባ ጋልያኖ ተወሊደን ዝዓብያ፣ ካብ ከባቢአን ርሒቐን ዘይከዳ መሳቱ እየን። እቲ ኣብ ሳዋ ዝጀመረ ሌለአን ብፍላይ ኣብ ጉዕዞ እግሪ ተፈቲኑ ደልደለ እሞ፣ ከም ደቂ ሓንቲ ማህጸን ከኣ ኣወሃሃደን። ኣብታ ሻሂ እናሰትያ ዝኽርታተን ከሐድሳ ዝተቋጸራላ ቦታ፣ ኣብ ሰዓተን ተራኺበን ኮፍ ምስ በላ፣ እቲ ፍንትት ኢሉ ዝጸንሐ ጸሓፊ ተሓወሰን እሞ፣ ኢዱ ንሰላምታ ልኢኹ፣ ትረኻ ውዕሎ ጉዕዘአን ክጅምራሉ እናተጸበየ እንከሎ፣ ጓል ርእሶም ካብቲ ገዚፍ ጸሊም ቦርስኣ ኣብ ፌስታል ዝተቋጸረ ነገር ኣውጺኣ ኣብ ልዕሊ ጠረጴዛ ኣንበረቶ። "ኣንቲ፣ እንታይ ደኣሉ እዚ?" ሓተተት ጓል ክንፈ። ጓል ርእሶም እናሰሓቐት፣ "እዚ ደኣ ንልዕሊ 20 ዓመታት ዝዓቀብክዎ መዘከርታ እዩ" በለት እሞ፣ ነቲ ኣብ ውሽጢ ፌስታል ዝነበረ ትሕዝቶ እናውጸአት ኣብ ቅድሚኣ ክትሰርዖ ጀመረት። ኣዒንቲ ጸሓፋይ ነቲ በብዓይነቱ ንኣሽቱ ናይ ሩባ ኣእማን ርእዩ ብኢዱ እናዳህሰሰ ገማጠሎ። ኣብ ገሊኡ ናይ ዓድታት ኣስማት ዝተጻሕፎ ኮይኑ ምስ ረኸቦ ኸኣ፣ ኣብ ኣእምሮኡ ንመበገሲ ዕላሎም ዝኸውን ሕቶታት ክኽሰተሉ ጀመረ። በታ ድሮ ነቲ ቅድሚያ ዝተሰርዐ ኣእማን ብምርኣያ ኣብ ዓሚቕ ዝኽሪ ክትሽመም ጀመረት ጓል ክንፈ ኸኣ ሕቶታቱ ኣውሓዘላ። ንሱ ሕቶታቱ ኸውሕዝ፣ ሰናይት ክንፈ ባብ ዝኽራ ሪሓ ክትምልስ፣ መሓዛኣ ሰናይት ርእሶም ከኣ እናመንጎወት ክትትርኽ፣ ዝኽሪ ጉዕዞ ሰላም ናብ ዝኽርታት ጉዕዞ ኲናት ናይ እዋን ወራሪ ወያነ ክሰጋገር እንከሎ፣ ሰዓታት ቅድሚ ቀትሪ እውን ንጎኒ ጎኒ ደቓይቑ እናዋህለለ ናብ ሰዓታት ድሕሪ ቀትሪ ገጹ ይውንጨፍ ነበረ። ታዕሊም ራብዓይ ዙርያ ሃገራዊ ኣገልግሎት ተወዲኡ ምምዳብ ምስ ኮነ፣ ክልቲኣተን መጓዓዝቲ ኣብ ኮር 271 እዩ በጺሕወን። እታ ኣሃዱ ካብ ናቕፋ ክሳብ ቃሩራ ተዘርጊሓ ስለ ዝነበረት፣ እቶም ኣብታ ኣሃዱ ዝተወዝዑ ተዓለምቲ ብጉዕዞ እግሪ ናብ እማህሚመ ክበጽሑ ነይርዎም። ጉዕዞ ተጀመረ። ሰሓብ፣ መስርዕ ኣይትቑረጽ፣ ኣርክብ፣ ቀስ በል ኣታ ወዲ፣ ኣብሩኽ ዝብሉ ቃላት ናይ መራሕቲ መገዲ ዘሰንዮ ናይ ኲናት ዘይኮነ ናይ ሰላም ጉዕዞ እዩ ነይሩ። እተን ድሮ ብሰንኪ ብምምስሳል ኣስማተን ማለት መኽሲ ምዃነን ብደቂ ኣሃዱአን ብስም ኣቦታተን ክጽውዓ ዝጀመራ መጓዓዝቲ መሓዙት ማዕረቶም መራሕቶም ክስጉማ ንዝረኣየ ተጋደልቲ እምበር ተዓለምቲ ናይ ሳዋ ይመስሎ ኣይነበራን። እቶም እናመርሕወን ዝኸዱ ዝነበሩ ነባይ ኪዳነ፣ ጽገ ሃይለ ሸሪፎ ዝርከብዎም ተጋደልቲ እዮም ነይሮም። ብፍላይ ተጋዳላይ ነባይ ንድፋዓት ሰሜናዊ ምብራቕ ሳሕል ኣጸቢቑ ስለ ዝፈልጦ፣ ነተን ክርእያን ክፈልጣን ህንጡይነት ዝነበረን መሓዙት ተወሳኺ ድርኺት ዝፈጥረለን ኣጋጣሚ እዩ ነይሩ። መራሕተን ጓል ርእሶም ኣጆኺ፣ ኣርክብያ ኸኣ ንጓል ክንፈ እናበሉ ኣብ ሕድሕደን ዝያዳ ከም ዝወዳደራ ክገብሩ እንከለዉ፣ እቶም ዝስዕብወን ዝነበሩ ከምኣተን ተዓለምቲ፣ ኣንታ ናይዘን ክልተ እምበር ከፊእና፣ ኣንትን ቀስ ዘይትብላ ክሳብ ምባል ይበጽሑ ነበሩ። ጓል ክንፈ ናይ ዘዝሓለፍዎ ቦታታት ኣስማት እናሓተተት ክትከይድ እንከላ፣ ጓል ርእሶም ብወገና ካብታ ዘዕረፈትላ ዓዲ ጽፍሕ ዝበለ እምኒ ተልዕል እሞ፣ ኣብ ልዕሊ እታ እምኒ ብቻርኮል ስም ናይታ ዓዲ ጽሒፋ እናዋህለለት ከኣ ትጓዓዝ ነበረት። እቲ ብፎርቶ ሳዋ ዝጀመረ ጉዕዞ፣ ሃዋሻይት፣ ከርከበት፣ ኩር፣ ዛራ፣ ሓስታ፣ ናቕፋ፣ ሕሽክብ፣ ቀብሮት እናበለ ናብታ ዛዛሚት ጉዕዞኦም ዝነበረት እማህሚመ በጽሖ እሞ፣ ኣሃዱ ክልቲኣተን መጓዓዝቲ ኣብ ቀብሮት ስለ ዝነበረት፣ ናብ እማህሚመ በጺሐን ናብ ቀብሮት ክምለሳ ነይርወን። እቲ ኣብ መንጎ ክልቲኤን ዝተሓጽረ ባዕላዊ ረስኒ ዘበገሶ ውድድር፣ መን ከይዕረፈትን መኪና ከይተሰቕለትን ትዛዝም ዝመበገሲኡ ክርክር ኣብ መንጎአን ነገሰ እሞ፣ ምስቶም ተጓዓዝቲ ዝኸዱ ረድኤት ዝህቡ ኣጋር ሓኻይም ነንዝደኸሙ ዘልዕላ መካይን ሒዞም ዝኽተልዎም ዝነበሩ ሓኻይም ነይሮም እዮም። ORS ዝመልአ ብራሾታት እውን ድሉው ነበረ። ጓል ርእሶም፣ ማይ ስተይ፣ ፍጹም፣ ቀሪበ እንዴ። ጓል ክንፈኸ፣ ንኺድ ጥራይ፣ ቀሪብና እንዲና። ኣብ መወዳእታ ግን፣ ጓል ክንፈ ጉዕዞኣ ክትዛዝም ናይ ፍርቂ ሰዓት መገዲ ክተርፋ እንከሎ፣ ብድኻም ተኻእለት እሞ ናብ ልዕሊ መኪና ክትውጣሕ ተገደደት። እንተ ብፍጥረተይ ማይ ካብ ዝሰቲ ምሕጻብ ጥራይ እየ ዝፈቱ እትብል ጓል ርእሶም ግን፣ ካብ ሰዋ ተበጊሳ መኪና ከይተሰቕለትን ከይተሳለየትን ማዕረ መራሕታ እናመረሸት ቀብረወት በጽሐት። እቲ ጃሕጃሕ ዝብል ዝነበረ ማይ ቀብረወት ኣዝዩ ስለ ዘህረፋ፣ በዓል ተጋዳላይ ነባይ፣ "ማይ ተጠንቀቑ፣ ኣእጋርኩም ከይትቖስሉ" እናበሉ ዝመርሕዎም ዝነበሩ መጠንቀቕታ ዘንጊዓ፣ ናብቲ ማይ ኣትያ ተሃና ከተውጽእ ተጓየየት። ሽዳ ዝወደየ ኣእጋራ ማይ ክትርክስን ድሕሪ ካልኢት ከኣ ከብዲ እግራ ማይ ክዕምዑግን ሓደ ኾነ። ኣብቲ ፈለማ እቲ ማይ ክሳብ ዝነትዕ ክንድዚ ዘቖንዙ ኣይነበረን። እቲ ማይ ምስ ነትዐ ግን ቆርበታ በሻዕሻዕ ስለ ዝበለ፣ እቲ ሽዳ እውን ሑጻ እናኣተዎ ምርጋጽ ከልኣ። ብኹነታታ ዝተቐንዘወት መሓዛኣ ጓል ክንፈ፣ "በሊ ሕጂ መኪና ተሰቐሊ" በለታ። "ሞይተ ድየ? ጉዕዘይ ከይዛዘምኩ? በፍጹም!" መለሰት ጓል ርእሶም። ኣብ መወዳእታ ኸኣ ሓንቀስቀስ እናበለት ኣብታ ዝተመደበትላ ጋንታ ኾይና እናተሓከመት ቁስላ ኣሕወየት ጓል ርእሶም። ጓል ክንፈ እውን ኣብ ዝተመደበቶ ኣሃዱ ቀዳማይ ብርጌድ ኣብ ሃደሽደሽ ናቕፋ ኣባል ፐርሰናል ኮይና ከም ታይፒስት ግቡእ ኣገልግሎታ ክትዓምም ጀመረት። ጓል ርእሶም ከም ኣባል ሓይልታት ምክልኻል፣ ጓል ክንፈ ድማ ኣባል ፐርሰነል ኮይነን ንዝተመደበለን ግዜ ኣገልግሎተን ምስ ዛዘማ፣ ነዚ ኣብ እዋን መድረኽ ሰላም ኣብ ጉዕዞ እግሪ ዝተመኮረኦ ህይወትን ምሕዝነትን ዓቂበን ውልቃዊ ህይወተን ንኽመርሓ ነናብ ገዝአን ተፋነዋ። እዚ ቅድሚ ወራር ወያነ እዩ። እቲ መድረኽ ሰላም ግን ከምቲ ኩሉ ዝተመነዮን ዝሃረፎን ዕምሪ ኣይገበረን። ሃገር ከምቲ ንስለ ናጽነታ ዝጠለበቶ መስዋእቲ፣ ልኡላውነታ ንምዕቃብ ዝጽውዕ ናይ ክተት ነጋሪት ናብ እዝኒ ዜጋታታ ፈነወት። እተን ናይ መድረኽ ሰላም መጓዓዝቲ መሓዙት ነዚ ሃገራዊ ጻውዒት ብዝሰምዓ ነግፈረግ ኣይበላን። 9 ኣዋርሕ ድሕሪ ምፍናወን ኣኣብ ዋኒን ህይወተን ጸኒሐን እንደገና ናብታ ኣብ ናቕፋ ዝነበረት ኣሃዱአን ተመልሳ እሞ ነቲ ናይ እዋን ኲናት ጉዕዞ ምስ ብጾተን ተሰሊፈን ክምክትኦ ተበገሳ። ንወራር ወያነ። ኣብ ግዜ ቀዳማይ ወራር ወያነ ኣብ ከባቢ ቅሮራ ዝነበረት ኣሃዱአን ኣብ ካልኣይ ወራር ወያነ ንምስታፍ ኣብ ለካቲት 1999 ዓመተ ምህረት ብለይቲ ብመኪና ተጻዒና ናብ ከባቢ ጾሮና ደበኽ በለት። ጓል ክንፈ ምስ ፐርሰነል ናይ ብርጌድ ኮይና ስለ ዝኸተተት፣ ኣብ እንዳ ብርጌድ ማይ ውራይ ኣብ ዝበሃል ዓዲ ብድሕርቲ ግንባር እያ ነይራ። ጓል ርእሶም ግን ምስ ሓይልታት ስለ ዝኾነት፣ ናብ ውሽጢ ግንባር ጾሮና ኣትያ ድሮ ምስ ሰራዊት ወያነ ክትደራገም ጀሚራ ነበረት። ንጓል ክንፈ ዝተዋህባ ዕማም ብቐንዱ ነቲ ካብተን ቦጦሎኒታት በብእዋኑ ዝመጽእ ዝነበረ ጸብጻብ ምስናድ እዩ ነይሩ። በቲ ዝመጽእ ዝነበረ ጸብጻባት ድማ እቲ ውግእ ከመይ ይካየድ ከም ዘሎ ክትግምት ትፍትን ነበረት። ክንደይ ተሰዊኦም፣ ክንደይ ኣባላት ተወጊኦም ስለ እትፈልጥ፣ ነቲ ፎርም ኦርኒክ ብናይ ኢድ ጽሕፈት ክትመልኦ እንከላ፣ ወትሩ መስዋእቲ መጓዕዝታ ዝኾነት ሰናይት ከይትርዳእኻ እናተሸቑረረት ትመልኦ ነበረት። ኣብታ እንዳ ብርጌድ እንተ ንኣኼባ እንተ ንዕላል ዝመላለሱ መራሕቲ ቦጦሎኒታት፣ ሓይልታትን ጋንታታትን ብዙሓት እዮም። ሰናይት ክንፈ ብፍላይ እቶም ናይ ጉዕዞ እግሪ መምህራና ዝነበሩ በዓል ነባይን ሸሪፎን ክመጹ እንከለዉ፣ እታ ድሕሪ ሰላምታ ብቐጥታ እተስዕባ ሕቶ፣ "ሰናይት ጓል ርእሶምከ ከመይ ኣላ? ሰላም በሉለይ። ንሳስ ደሓን እያ፣ ንስኺኸ?" ምስ በልዋ፣ ካልእ ኣይትውስኽን። ሓደ ካብቶም ወይ ንዕላል ወይ ንኣኼባ ኢሉ ዝመጽእ ዝነበረ መራሒ ብርጌድ ተጋዳላይ ካፒቴን ኣለም እዩ። ንሱ እንተሎ ወኻዕኻዕን ሰሓቕን ይደምቕ። ንሱን መዛንኡን ክጫረቑን ክዋዘዩን እንከለዉ ጓል ክንፈ ኣዝያ ትምሰጥ ነበረት። ግን ከኣ ዝበዝሕ እዋን ብፍላይ ድሕሪ ኣኼባ ነናብ መዛግቦም ምስ ተመልሱ ኣብቲ ጸጸኒሑ ዝደግስ ኲናት ይኣትዉ እሞ ንጽባሒቱ ምስ ስም ዝርዝር ስዉኣት እምበር ብኣካል ተመሊሶም እትርእዮም ውሑዳት ነበሩ። ነቲ ባጫን ጸወታን ማዕረ እቲ እትፈትዎ ድሒሩ መሪር ዝኽሪ ከየስዕበላ ኸኣ ትፈርሕን ትሻቐልን። እንሆ ወዲ ኣለም ከም ኣመሉ ሽዑ ምሸት እውን ናብ እንዳ ብርጌድ ፐርሰናል ዝቐንዐ ወቐሳ ሓዘል ባጭኡ ወስ ኣበለ። ኣየ እንዳ ፐርሰናል፣ ካን ኣኺልኩም እከለ ሞይቱ፣ እከለ ተሪፉ ክትብሉ ድቃስ ስኢንኩም ትሓድሩ? ምሳና ግዳ ኣቲኹም ዘይትረጋረጉ? በለ ንኸራስን ሓሲቡ። ከምቲ ዝሓሰቦ በዝን በትን መልስን ባጫን ከኣ ዓመረ። ኣይጸንሐን ግን፣ እቶም ካብ መራሕቲ ሓይልታት ንላዕሊ ናብቲ ዘምጽኦም ኣኼባ ንኸብሉ ግዜ ኣኸለሞ፣ እቲ ዝጸንሐ ውዕዉዕ መንፈስ ብጽምዋ ተባሕተ። ጓል ክንፈ እቲ ዝሰፈነ ከቢድ ጸጥታ ስለ ዝተጻዕና፣ ምስ በዓል ሸዊት መንግስ ኣዕሊላ ከይተፋኹሶ፣ እቲ ውዑይን ተጻዋታይን ሸዊት ናብ ካልኦት ጉጅለ ደቂ ኣሃዱኡ ምስ ተንቀሳቐሰ ኣይተመልሳን። እቲ ኣብ ግዜያት ድሕሪ ቀትሪ ዝተኻየደ ዝውቱር ኣኼባ ተወደአ። ካፒቴን ኣለም ካልኦት መዛንኡ ሓለፍትን ነናብ ቦታኦም ክኸዱ እንከለዉ፣ ጓል ክንፈ እቲ ብተዛማዲ ሃዲኡ ዝቐነየ ውግእ ብእኡ ገይሩ ንሓዋሩ ክሃጥመላ ተመነየት። እንተኾነ ግና፣ ድሕሪ ነዊሕ መዓልታት ኣኼባ ካብ ገበሩ ገለ ኣሎ ማለት እዩ ኢላ እናሓሰበት፣ ነቶም ካብ እንዳ ብርጌድ ወጺኦም ዝጓዓዙ ዝነበሩ በዓል ካፒቴን ካብ ዓይና ርሒቖም ክሳብ ዝደቁ ብደዋ ኣፋነወቶም። 10 ሰነ ናይ 1999 ዓመተ ምህረት እታ ሃዲኣ ዝወዓለት ዕለት ናብ ኣጋ ምሸት ገጻስ ዋላ ኣይቀርዓወትን። ኣብታ ኣጋ ምምሳዩ ኣእዛን ጓል ክንፈ ካብ ናይ ቀረባ ርሕቐት ዝፍኖ ድምጽታት መዳፍዕን ሞርታራትን ምስ ሰምዓ፣ እቲ ናይ ኤላላ ኲናት መሊሱ ከም ዝደገሰ ፈለጠት። ኲናት እናጻዕጽዐ እውን ከደ። ሓዲሩ ወዓለ። ንጽባሒቱ ንግሆ ካብቲ ቦታ ዓውደ ኲናት እላላ ናብ እንዳ ብርጌድ ዝመላለሱ መራሕቲ መካይን ናይ ጸብጻብ ወረቐት ምምላእ ኣብዝሑ። ጓል ክንፈ ኸኣ ናብ ቀዋሚ ሰነድ ምስፋር ተተሓሓዘቶም። ኣብቲ ዝርዝር ኣስማት ናይ ሰናይት ጓል ርእሶም ከይጸንሓ ብዓይና ሕልፍ እናበለት እንከለያ ናይቲ ኣብ ግምታ ዘየእተወቶ ትማሊ ትማሊ ንብርጌድ ፐርሰናል ዘባጭወሎም ዝነበረ ምዑት ተጋዳላይ ስም ጎፍ ዝበላ። "እውይ፣ ካፒቴን ኣለም ተሰዊኡ?" በለት ብስንባደ። ናይ ካልኦት እትፈልጦም ሰለስተ መራሕቲ ሓይልን ብኣካል ዘይትፈልጦም ዋርሳይት ብጾታን መስዋእቲ ክሳብ መትንታታ ኸኣ ኣቖንዘዋ። "በቃ፣ ኣብዚ ኣኽለኒ፣ ናብ ሓይልታት ቀይሩኒ ክብሎም እየ። ምስ ጓል ርእሶም መሓዛይ፣ እወ፣ ምስታ መጓዓዝቲ ሰላምን ኲናትን መሓዛይ ኣብኡ እናተራገረኩ ብሓባር ተሰዊእና፣ ናብ ላዕለዋይ ሰማይ እውን ምስኣ ብሓባር ክጓዓዝ ይሕሸኒ። በቃ ኣኽለኒ" ዝብል ሓሳብ ብልጭ በላ እሞ መሊሳ ኸኣ ነቲ ሓደ መዓልቲ ብተመሳሳሊ ስምዒት በተጊላ ንሓላፊኣ ምስ ሓተተቶ፣ "ኣብ ዘድልየሉ ግዜ ባዕልና ንሰደኪ ኢና። እዚ ተዋሂብኪ ዘሎ ዕማም ከኣ ቀሊል ከም ዘይኮነ ክትፈልጢ ይግባእ" ዝበላ ዘከረት። "ሕጂ እኳ እንተ ኣብዮምኒ፣ በቃ ባዕለይ ክኸይድ እየ።" ነቲ ምስ ሕልናኣ ዝገጠመቶ ምጉት ገና ኣብ መዕለቢኡ ከየብጽሐት፣ ሽዑ እውን ካብቲ ቦታ ዓውደ ኲናት ዝነበረ እላላ ዝመጸ መራሒ መኪና ኣብ ኢዱ ወረቐት ሒዙ ናብኣ ገጹ ክመጽእ ረኣየቶ። ኣይተዓገሰትን። ገና ነታ ኣብ ኢዱ ዝነበረት ወረቐት ክትምንጥሎ እውን ዓቕሊ ኣይነበራን። "ኢሂታ፣ ከመይ ኣሎ ኩነታት?" ተሃዊኻ ሓተተት። "ግደፍዮ፣ ናይ ሎሚ ውግእ ናይ መራሕቲ ሓይልታት መዓልቲ እያ።" ወረቐት ከቐብላ ኢዱ እናሰደደ። ተቐቢላ ገና ከይዘርግሓታ እንከላ ካልእ ሕቶ ኸኣ ኣስዓበት። "እውይ፣ ሎሚኸ በዓል መን ተሰዊኦም ይኾኑ? ኪዳነ ትፈልጥዮ ዲኺ? እቲ ነዊሕ ከድራይ መራሒ ሓይሊ? ነባይ ጥራይ ከይትብለኒ። እወ፣ ኪዳነ ነባይ ተሰዊኡ። በሊ ኸይድና።" ዕዝር ኢሉ ኸደ። ጓል ክንፈ ብኸቢድ ስንባደ ፈዘዘት። ንገለ ካልኢት ነታ ዝተቐበለታ ወረቐት ጸብጻብ ሒዛ ኣብ ትሕቲ እታ ገረብ ርኹምሽ ኢላ ኮፍ በለት እሞ፣ ንብዓት ኣብ ዘጽረራ ኣዒንታ ምስሊ ናይቲ ርህሩህን ተባዕን ናይ ፈለማ ጉዕዞ እግሪ ናይ ሰላም መምህራ ቅጅል በላ። በጻብዕታ ንብዓታ እናጸሞቐት ተንስአት እሞ፣ ነታ ዝተቐበለታ ወረቐት ጸብጻብ ዘርጊሓ ሕልፍ ሕልፍ እናበለት ኣንቢባ፣ ናብቲ ዝተዳለወ ቀንዲ መምልኢ ከተስግሮ ጀመረት። ኣብታ ወረቐት ግን ስም ተጋዳላይ ኪዳነ ነባይ ጥራሕ ዘይኮነ፣ ናይ ተጋዳላይ ጽገ ሃይለ ሸሪፎ እውን ኣብኡ ጸንሓ። በቲ ዝቐነየ ከቢድን ደማውን ውግእ ናይ ጓል ርእሶም ስም ኣብቲ ዝርዝር ኣስማት ስዉኣት እንተጸንሐ፣ ጸኒዓ ክትቅበሎ ከም ዘለዋ ኸኣ ንነብሳ ኣእሚናታ እያ። ስም ጓል ርእሶም ግን ምስ ነባይን ሸሪፎን ገና ኣይተሰርዐን። እቲ ዝቐነየ ኩነታት ዘፍ እንተበለ እኳ፣ ጓል ክንፈ ግን ዝተፈላለየ ሓበሬታ፣ መልእኽትን ንጥፈታትን ዝሕብር ጸብጻብ እናተቐበለት፣ ካብቲ ግቡእ ናይ ምስናድ ስርሓ ኣብኲራ ኣይትፈልጥን። ኣብ ስርሓ ተጸሚዳ እንከላ ኸኣ ሓንቲ ፍልይቲ መልእኽቲ ዝተጻሕፋ ወረቐት ዝረኣየት። እታ ወረቐት ዝርዝር ኣስማት ስዉኣት ዘይኮነ፣ ሚዛን ሓለፍቲ ብዝብል ኣርእስቲ ዝርዝር ኣስማት ናይቶም ሓላፍነት ዝተዋህቦም መራሕቲ ጉጅለታት ዋርሳያት ነበረት። ጓል ክንፈ ኣብ መንጎ እቲ ዝርዝር ኣስማት ሰናይት ርእሶም ዝብል ስም ምስ ኣንበበት ገሪምዋ፣ ኣሰንቢድዋ፣ ግን ከኣ ኣሐጒስዋ። ስምዒታ ንምግላጽ ድማ፣ "ዓሽ ጓል ርእሶም፣ መጓዕዝተይ" ክትብል ኣድመጸት እሞ፣ ብታሕጓስ ተሰራሰረት። ጓል ክንፈ ምስ ነብሳ ኣብ እትዛረበሉ ዝነበረት ሁመት፣ እታ ኣብ እንዳ ክፍለ ሰራዊት ተመዲባ እትሰርሕ መሓዛኣ ዮርዳኖስ ሰመረ ኣብ ጥቓኣ ደው ኢላ ከም ዝነበረት ኣየስተብሃለትላን። ርእይ መሰበለታ ኸኣ ስምብድ ኢላ፣ "ኢቲ ዮርዳ፣ ኣለኺ ዲኺ?" "ኣለናወ" በለት ዮርዳኖስ ኣልግብ ኣቢላ ብተግባራት ጓል ክንፈ እናተገረመት። "ገለ ናይ ሰምረ ሓወይ ደሃይ ኣይረኸብክን?" ኢላ ነታ ጓል ርእሶም ኣዘውቲራ እትሓታ ሕቶ ወሰኸት። ጓል ክንፈ ብውሽጣ ሕማቕ ተሰምዓ። ስምዒታ ተቖጻጺራ ግን ከተመኽንያ መሪጻ። ኣባል ቀዳማይ ዙርያ ሃገራዊ ኣገልግሎት ሰመረ ኢሳቕ ኣብ ቀዳማይ ቦጦሎኒ መራሕ ሓይሊ ኮይኑ፣ ካብቶም ንጡፋትን ምዑታትን ኣባላት ሓይልታት ምክልኻል እዩ ነይሩ። ንሱ ወዲ ስዉእ፣ ሓብቱ ዮርዳኖስ ንሰናይት ጓል ዙራ ኮይኑ፣ ኣብ እንዳ ክፍለ ሰራዊት ከም ምልክት ኮይና እያ ትነጥፍ ዝነበረት። ዮርዳኖስ ሽዑ እዋን ደሃይ ሓዋ እንተረኸበት እያ ናብ ሰናይት መጺኣ። መልሲ ጓል ክንፈ ግን እናተጸበየታ ከላ፣ ዓይኒ ዓይና እናጠመተታ፣ "ደሓን እዩ፣ ጽቡቕ ኣሎ። ትማሊ ትማሊ ከማን ረኺበዮ ነይረ" ብምባል ብስራሕ እናመኻነየት ተቐላጢፋ ኣፋነወታ። ሰመረ ብግዲኡ ናብ እንዳ ብርጌድ ብስራሕ ተላኢኹ መጺኡ ኣብ ዝነበረሉ እዋን፣ "ንዮርዳኖስ ሓብተይ እንተረኺብክያ ሰላም በልለይ" ክብል ንጓል ክንፈ ተላቢዋ ነይሩ እዩ። ከምዛ ሎሚ ቀትሪ ንሰመረ ዝረኸበቶ፣ ልክዕ ምስታ ንምሸቱ ዝመጸት ጸብጻብ ቦጦሎኒ፣ ስሙ ምስቶም ኣብ ወርሒ መጋቢት 1999 ዝተሰውኡ ዝርዝር ኣስማት ጸንሓ እሞ፣ ልባ ብስንባደ መኸኸ። ነቲ ዮርዳኖስ ብዛዕባ ገዝኦም ዘዕለለታ ዘኪራ ኸኣ ንብዓታ ምቁጽጻር ሰኣነት። ሰመረን ዮርዳኖስን ደቂ ስዉኣት እዮም። ሰመረ ኢሳቕ በኹሪ ገዛ፣ ዮርዳኖስ ሓብቱ ኸኣ ኣባል ራብዓይ ዙርያ ሃገራዊ ኣገልግሎት። ክልቲኣተን ናብ ክፍለ ሰራዊት 17 ናብ ናቕፋ ምስ ተወዝዓ እየን ዝያዳ ተቐራሪበን። ዮርዳኖስ ግን ሰናይት ንሰመረ ከም እትፈልጦ ኣይትፈልጥን እያ። ኣብ ፐርሰነል ኣባል ዝነበረ ኤፍረም ዝበሃል መሳርሕቲ ሰናይት እዩ ሰመረ ዮርዳኖስ ትበሃል ሓብቲ ኣላቶ ኢሉ ዝሓበራ። ዮርዳኖስ ሓዋ ደሃይ ምስ ኣጥፍአ ተስፋ ቆሪጻ ንሰናይት ካብ ምሕታት ኣየቋረጸትን። ሓደ መዓልቲ ግን ንሰናይት ረኺባ፣ "ሰመረ ተማሪኹ ሰሚዐ እምበር፣ ሓደ ካብ ሽላሎ ዝመጸ እዩ ከምኡ ኢልኒ" በለታ ተስፋ ብዘቑርጽ ድምጺ። ነዚ ዝሰምዐት ጓል ክንፈ ንዮርዳኖስ እንታይ ኢላ ከም እትእብዳ ስለ ዝጠፍኣ፣ ኣዒንታ ካብ ኣዒንቲ ዮርዳኖስ ከተህድመን እያ መሪጻ። ዮርዳኖስ ነቲ ዓቕሊ ጽበት ምስ ተስፋ ምቑራጽ ካብ ገጻ ክትክውሎ ኣይከኣለትን። ንኻልኢታት ንሰናይት ቀው ኢላ ጠመተታ እሞ፣ ሕቖኣ ሂባታ ተመርቀፈት። ዮርዳኖስ ነታ ዝጠርጠረታ ስም ሓዋ ዘስፈረት ወረቐት ካብ እንዳ ብርጌድ ናብ እንዳ ክፍለ ሰራዊት ክትሰግር እንከላ ኣድብያ ክትጽበያ ምስ ነብሳ ኸኣ ወሰነት። ዓቕላ ዝጸበባ ጓል ክንፈ ብወገና ብዛዕባ ኩነታት ዮርዳኖስ ንኤፍረም ድሕሪ ምሕባር፣ ሰመረ ከም ዝተሰውአ ትነግሮ እሞ፣ ንሓብቱ ከይነግርዋ ክጸንሑ ኸኣ ተረዳድኦም። ዮርዳኖስ ግን ፍጹም ኣይቀሰነትን። ድሕሪ ናይ ባዕላ ናይ ሳልስቲ ድብያ፣ ካብ ጸብጻብ እንዳ ክፍለ ሰራዊት ንመስዋእቲ ሓዋ ብመገዳ ፈተሸት እሞ፣ ስም ስዉእ ሓዋ ኣብቲ ዝርዝር ኣስማት ሰመረ ኢሳቕ ዝብል ጽሑፍ ኣብ ኣዒንታ ምስ ኣፍጠጠ፣ ነቲ ክውንነት ቆርጢማ ትም ሕትም በለት። ባዕላ ተረዲኣ፣ ንደቓይቕ ዝኸውን ከኣ ኣይ ድምጺ ኣይ ንብዓት ናብ ዓንዲ ጨው ተቐይራ፣ ከምታ ንበይና ዝተረድአት ንበይና ኸኣ እንቅዓ ክትነብዕ ቀነየት። ባዕላ ንባዕላ ንነብሳ ምስ ተረጋግአት ከኣ ናብቲ ሰናይት ዝነበረቶ ትሕቲ ገረብ መጺኣ ንሰናይት ዝረኸበታ። ሰናይት ኣብ ምምዝጋብ ሓድሽ ዝመጸ ጸብጻብ እያ ተጸሚዳ ነይራ። ንዮርዳኖስ ምስ ረኣየታ ድማ ብሓውሲ ስንባደ ብድድ ኢላ፣ "መርሓባ ዮርዳ፣ ከመይከ? ደሓን ዶ?" እናተደናገረት ሰዓመታ። "ኣሸጊረኪ ምሽ? ሰመረ ሓወይ ተማሪኹ ዝበሉኒ ሓሶት እዩ። ባዕለይ መስዋእቲ ሓወይ ኣንቢበዮ። በቃ፣ ባዕለይ ተረዲኤ" እናበለት ምስ ንብዓታ እናተቓለሰት ነገረታ። ክልቲኣተን ኪንዮ ተሓቋቒፍካ ምንባዕ፣ ሕድሕድካ ምትእብባድ ካልእ ኣማራጺ ኣይነበረንን። ሓሙስ 28 ለካቲት 1999፣ ጓል ክንፈን መሳርሕታ ሸዊት መንግስቱን ካብ ልዕልታ ካብ ጎድኖም ዘይትፍለ ኤነትረ መኪና ንብረት ከውርዱን ከደይቡን ኣርፈዱ። ስርሖም ወዲኦም ኣብ እግሪ ጎማ ተጸጊዖም እናዕለሉ እንከለዉ፣ ብርቱዕ ንፋስ ክሸብብ ስለ ዝጀመረ፣ ሓደ ክልተ ቦክስ ፋይል ካብ ልዕልታ መኪና ዘርጠበለ እሞ፣ ገለ ዝሞለቓ ወረቓቕቲ በቲ ንፋስ እናተደፍኣ ክነፍራ ጀመራ። ተጓየ ምስ ኮነ፣ ኣራርዮም ናብ ቦትአን መሊሶም ናብታ ዘዕርፉላ ጽላል ትሕቲ ናይታ መኪና ኸኣ ተጸግዑ። ዕላል ኣይነበሮምን። ክልቲኣቶም ሓንሳብ ብዝሓለፈ፣ ሓንሳብ ብዝመጽእ እናስተንተኑ፣ ግርማይ ሃንደበት ዕላል ከፈተ። "ኣይገርመክን ሰናይት?" "እንታይ ገሪሙካ ሕጂኸ?" መለሰት ጓል ክንፈ። "ሕስብ እሞ ኣብልዮ፣ ንሕና እንተ ተሰዋእና በቃ፣ ኣብ ከምዚ ክነፍር ዝጸንሐ ወረቐት ማለት እኳ እዩ ስምና ተመዝጊቡ፣ ካብ ህሉዋት ናብ ዘይህሉዋት ክንቅየር። ኣይገርመክን? እዞም ኣብዚ ወረቐት ኣስማቶም ተዓቂቡ ዘሎ ሰማእታት ኣሕዋትና ትማሊ ትማሊ ዓጠምጠም ዝብሉ መንእሰያት እዮም ነይሮም። በቃ፣ ካብ ሰብ ናብ ወረቐት ንቕየር ዝገርም እዩ።" ድሕሪ ምስትንታን፣ "ምዃን እዚ እንታይ ዘገርም ኣለዎ? ንሕና እውን ደይከምኦም ጽባሕ ክነርክቦም ኢና" ብምባል ተከዘ። ሰናይት ርእሳ ደፊኣ ክትሰምዖ ድሕሪ ምጽናሕ፣ ነቲ ከቢድ ህሞት ዝገልጽ ቃላት ስለ ዘይነበራ፣ መልሲ እንተኾነላ ብምባል ናብኡ እናረኣየት በግርሞት ርእሳ ነቕነቐት። ዋርሳይ ሸዊት መንግስቱ ኢማም ኣብ ኣሃዱ ጓል ክንፈ ከም ካልኣያ ኮይኑ ዝሰርሕ ኣባል ካልኣይ ዙርያ ሃገራዊ ኣገልግሎት እዩ። ኣብ ከባቢ ዓዲ ዃላ ከም መምህር ኮይኑ እናሰርሐ እንከሎ፣ ብሚኒስትሪ ትምህርቲ ናብ ግንባራት ከቲቱ። ወላዲቱ መዋቲት፣ ኣቦኡ ብዕድመ ዝደፍኡ ኣብ ዓዲ ይርከቡ። እታ ሓንቲ ሓብቱ ድማ ኣብ ሳዋ። ውዑይ፣ ተጻዋታይን ሕዉስን ኮይኑ፣ ዝያዳ ኸኣ ብሱል መንእሰይ እዩ ነይሩ። ኣብታ ዕለት እቲኣ ድሕሪ ቀትሪ ከባቢ ሰዓት 4፣ "ያላ ያላ፣ ንብረትኩም ጠራንፉ፣ ተበገስ" ዝብል ትእዛዝ ኣብ ኣእዛን በዓል ጓል ክንፈ በጽሐ እሞ፣ ኩላቶም ኣባላት ብርጌድ ፐርሰነል ናብታ ንብረት ዝጸዓነት ኤነትረ ዓሰሉ። ጓል ክንፈ ናብታ ኣዝማ እተሸግራ ብጸይታ ኣለም ወልደኣብ ቁሊሕ ብምባል፣ "ንዒ ንስኺ ብቕድሚት፣ ምስ በዓል ወዲ ኮማንዲስ ኩኒ፣ ኣነ ኣብ ላዕሊ ምስ በዓል ሸዊት ክስቀል" በለታ። "ደሓን ሰናይት ሓብተይ፣ ካብ ዝዕበጥሲ ኣብ ላዕሊ ንፋስ እናወሰድኩ ምኻድ ይሕሸኒ፣ ንስኺ ኺዲ ኣብ ቅድሚት ኩኒ" ኣቕበጸት ኣለም። ናብ ጋቢና ኤነትረ ዝተሰቕለት ጓል ክንፈ፣ እቲ ቦታ ምእንቲ ከይጸብብ፣ ናብቲ ድሕሪ ኣውቲስታ ዝነበረ ዓራት ጋቢና ሰገረት እሞ፣ ኣእጋራ ዘርጊሓ ግንብው በለት። ሞተር ኤነትረ ተንቀሳቐሰ። ኣብቲ ደግዳግ መገዲ ሓጎጽጎጽ እናበለት፣ ንገለ ኪሎ ሜተራት ጽቡቕ ክትጓዓዝ ዝጸንሐት ኤነትረ፣ ኣብ ሓደ ጸቢብ ኩርባ ምስ በጽሐት፣ እቲ ዝረገጸቶ መሬት ስለ ዝሃመመ፣ ናይ ቅድሚትን ድሕሪትን ጎማታታ ተንሸራቲቱ፣ ኣብ ልዕሊኣን ኣብ ውሽጣን ካብ ዝጸዓነቶም ተሳፈርቲ ናይ ስንባደን ራዕድን ኣውያት ተፈነወ። ኣየላበወቶምን። ንየማን ሸነኽ በሊዓ፣ ኣርባዕተ ኣእጋራ ሰቒላ ተንከራረወት። ኣብ ቅድሚት ካብ ዝነበሩ ወዲ ኮማንዲስን ካልኣዩን ነጢሮም ክወጹ እንከለዉ፣ ጓል ክንፈ ኣብ ውሽጢ ዓራት ጋቢና ተቐርቂራ ተረፈት። እቶም ኣብ ድሕሪት ኣብ ልዑል ጽዕነት ዝነበሩ ኣባላት በቲ ቅጽበታዊ ሓደጋ ናብ መሬት ምስ ተኻዕዉ፣ ገለ ሃለዋቶም ከይፈለጡ፣ እቲ ደድሕሪኦም እናንሸራተተ ዝሰዓበ ሰናዱቕ፣ ክሻን ካልእ ንብረትን እናጸቐጦም ብህይወቶም ቀበሮም። ወረ ናይቲ ዘጋጠመ ሓደጋ ናብተን ኣብቲ ከባቢ ዝነበራ ሓይልታት ምስ ተጋውሐ፣ ኣብ እዝኒ'ታ ኣብ ሓይልታት ዝተጻዕንዋ መኪና ዝነበረት ሰናይት ጓል ርእሶም ክበጽሕ ግን ግዜ ኣይወሰደን። ኤነትረ ናይ እንዳ ብርጌድ ፐርሰናል ተገልቢጣ ኢሉ ንዝሓበራ ሓደ ብጻያ ብኡ ንብኡ ብሕቶ ኣዋጠረቶ። "እሞ ደሓን ድዮም? ዝተሰውኡኸ ኣለውዎም ዶ?" በለት። ኣብ ልዕሊ መጓዕዝታ ጓል ክንፈ ሕማቕ ነገር ከይስዕብ እናተሸቑረረት። "ኣለዎም መስለኒ" መለሰ እቲ ወረ ዘምጽአ ወዲ። ጓል ርእሶም ነታ ኣብ ጉዕዞ ሰላም ዝተመሓዘወታ፣ ኣብ ጉዕዞ ኲናት እውን ዘይተፈለየታ ጓል ዙራ ሰናይት ክንፈ ዘኪራ ብሻቕሎት ተናወጸት። ህላወ መሓዛኣ ንምጥላል ከኣ ልባ ካብ ንቡር ንላዕሊ እናሃረመ፣ ኣእምሮኣ ብስንባደ እናተናወጸ ናብቲ ሓደጋ ዘጋጠመሉ ከባቢ ጎየየት። እዚ ኹሉ ከጋጥም እንከሎ፣ ንጓል ክንፈ ዝረኣያ ሰብ ኣይነበረን። ካብቲ ዝተቖርቆረቶ ክትወጽእ ሓኾት እናበለት፣ ገለ ደቓይቕ ምስ ሃለኸት ግን፣ ሓደ ካብ ኣባላት ሓይልታት ናብ መስኮት ተጸጊዑ ረኣያ። ምስ ብጾቱ ተሓጋጊዞም ድማ ጎቲቶም ናብ ታሕቲ ምስ ኣውረድዋ፣ ነቲ ብቅድሚኣ ዝጸንሓ ዘስካሕክሕ ትርኢት ክትጻወሮ ፍጹም ኣይከኣለትን። ፈለማ ነታ እግራን ኢዳን ተሰባቢራ ብኣውያት ትልሎ ዝነበረት ኣለም ወልደኣብ ረኣየታ። ናብኣ ገና ከይሰጎመት ከኣ፣ ነቶም ኣብ እግርታ ኤነትረ ዓበይቲ ሰናዱቕ ጸቒጥዎም ኣካላቶም ዝተዛሕዝሐ ብጾታ ክቱር ስንባደ ብዘፍጠጦ ዓይና ጠመተቶም። ነቲ ዘጋጠመ ሓደጋ ምስ ረኣየት፣ ከም ዓንዲ ጨው ተገቲራ ተረፈት። ብፍላይ ኣዒንታ ናብቲ ኣብ ሰዓታት ቅድሚ ቀትሪ ህያው ሰብ፣ ኣብ ሰዓታት ድሕሪ ቀትሪ ኸኣ ናብ ሬሳ ዝተቐየረ ናይ ቀረባ ብጻያን መሳርሕታን ሸዊት መንግስቱ ኢማም ምስ ኣዕለበተን ክትኣምን ኣይከኣለትን። ከምዚ ስዋእ ነብሱ ነጊርዎ ማለት ድዩ? በለት ምስ ነብሳ እናተሟጎተት። ኣብታ ዕለት እቲኣ ምሉእ መዓልቲ ብዛዕባ ስዋኣት ክዛረብ ምውዓሉ ኣገሪምዋ። እተን ናይ መወዳእታ ቃላቱ ኣብ እዝና ደሚቐን ከቃልሓ ብትሕተ ውኖኣ ሰምዓተን። ኣይገርመክን? እዞም ኣብዚ ወረቐት ኣስማቶም ተዓቂቦም ዘለዉ ሰማእታት ኣሕዋትናስ፣ ትማሊ ትማሊ ዓጠምጠም ዝብሉ መንእሰያት እኮ እዮም ነይሮም። በቃ፣ ካብ ሰብ ናብ ወረቐት ክንቅየር ዝገርም እዩ። ምዃን ንሕና እውን ጽባሕ ከነርክቦም ዲና ዝብል ነበረ እቲ ቃሉ። ጓል ክንፈ እቲ ዘጋጠመ ናይ ሓደጋ ኩነታት ምስ ተረጋግአ፣ ንብዓት ካብ ዓይና፣ ቀለም ካብ ብርዓ እናፈሰሰ፣ ኣብ ልዕልታ ዝዘርግሓታ ናይ ኦርኒክ ወረቐት፣ ብሓደጋ መኪና ዝተሰውኡ ኣባላትና ሸዊት መንግስቱ ኢማም፣ ዳውድ ሓጃጅ፣ ዓሊ ሸጉዮም፣ ዝሰንከሉ ኸኣ ኣለም ወልደኣብ መዝገበት። እቲ ምስ ነብሳ ዘልዓለቶ ምጉት ግን ገና ኣይገደፈቶን። ለካ ውግእ ውግእ ምዃን ይተርፎን እዩ። መስዋእቲ እውን መስዋእቲ እዩ። ብጥይት እምበር ብሓደጋ መኪና ዝስዋእ ሰብ ዘሎ ኣይመስለንን ነይሩ። ጽባሕ ካልእ መዓልቲ እያ። ጉዕዞ ኲናት ከኣ ገና ይቕጽል ኣሎ። ዝገርም እዩ እናበለት ንሸዊት ኣብታ ዝጸንሑላ ከባቢ ዓዲ ተኽለ ሃይማኖት ምስ ብጾቱ ቀቢራ፣ በታ ዝተላእከትሎም ጋብ ረንጀር ዝተጎልበበት እትመስል ዓባይ ኣውቶቡስ ጉዕዞኣ ናብ ከባቢ ተኾምቢያ ኣቕንዐት። ኣሃዱ ጓል ክንፈ ብደርሰነይ ኣቢላ ናብ ማይ ዕዳጋ ሰዓት 1 ቅድሚ ቀትሪ ኣትያ ወዓለት። ከባቢ ፍርቂ ለይቲ ካብ ማይ ዕዳጋ ጉዕዞኣ ብምቕጻል ንባጽዕ፣ ካብ ባጽዕ ከባቢ ፍርቂ መዓልቲ ተበጊሳ ኸኣ ሰዓት 11:20 ናይ ለይቲ ዓሰብ ተራእየት። ሰዓት 4:20 ወጋሕታ ግንባር ቡሬ ምስ በጽሐት፣ ድሕሪ ክልተ ዋርሕ እንደገና ካብ ዓሰብ ናብ ትኹል ተመልሰት። ሰራዊት ዳግም ተወዳደበ። ሳልሳይ ወራር እውን ጀመረ። ጓል ርእሶም ካብቲ ዝነበረቶ ኣሃዱ ናብ እንዳ 25 ክትምደብ እንከላ፣ ጓል ክንፈ ግን ኣብ ኣሃዱኣ ቀጸለት። ክልቲኣተን መጓዓዝቲ ኣኣብቲ ዝተመደብኦ ኣሃዱ ካብ ብጾተን ፍጹም ከይተፈልያ፣ ኣብ ምፍሻል ሳልሳይ ወራር ወያነ ብትብዓት ተሳቲፈን እጃመን ኣበርከታ። ጓል ክንፈን ጓል ርእሶምን ክልቲኤን ሰናይት ድሕርዚ ብሓባር ዝመረሸኦ ጉዕዞ ኣብ ምምራሕ ውልቃዊ ህይወተን ተጸሚደን ንግዜአን በቲ ንናብራ ሓዳር በቲ ንስራሕ እናማቃረሓ እናሃለዋ ንጉዕዞ ህይወተን ይገጥምኦ ኣለዋ። ኣዘንተውቲ ክልቲኤን ሰናይት፣ ሰናይት ርእሶም ጓል ርእሶም፣ ከምኡውን ሰናይት ክንፈ ጓል ክንፈ። ተፈጸመ። ክቡራትን ክቡራንን ተኸታተልትና፣ ትሕዝቶና ኣብዚ ፈጺምናዮ ኣለና። ምንጪ እዚ ትሕዝቶ መጽሓፍ ዋርሳይ እዩ። ዘለኣለማዊ ዝኽሪ ንሰማእታትና። ንስለ ምክትታልኩም ኣዚና ነመስግነኩም። ዓወት ንሓፋሽ።